ሰላም ኣብ መላእ ዓለም ዘለኹም ህዝበ ክርስቲያን ከመይ ኣለኹም? ከመይ ትኾኑ? እግዚኣብሔር ኣምላኽ ነዚ ሒዝናዮ ዘለና ዓብ ፆም ብሰላም ኣጀሚሩ ብሰላም የወዳእና። ከምቲ ዝሓለፈ መደባትና ብምኽንያት እዚ ሒዝናዮ ዘለና ዓብ ፆም ገለገለ መንፈሳዊ ሕቶታት ኣዳሊና ኣለና። ክሳዕ መወዳእታ መደባትና ብሰላም ክትከታተሉና ይቐኒየለይ። መርያ ይኸዋተይ ብጣዕሚ እየ ዘመስግነኩም። ንተዓዘብትና ሽምኩም ከተላሚል መጀመርያ ኣነሰም ይበሃል። ኣስረም ይበሃል። በዚ ምክንያት ዓብ ፆም ገለ ፍቶታት መንፈሳዊ ፍቶታት ከቅርበልኩም እዮ ክትንብስለ። ሎሚ ሻድሸይቲ ሰንበት ናይ ኣፅዋም ቤተክርስትያን ናያ እንታይ ተባሂላ ትፅዋዕ? ወይ ገለ ትጅምር ንእሳ ይወጣ ኒቀዲሞስ ርሳእና ደብረ ዘይት ዝበሃል ኣለዋ ሸውዓተ እያ ትጅምር። እታ ሽልማት ከይተሓልፈኩም የድ ሕግዘኩም ዘለኹ እጅኹም ገብ ድሓንኪ ሕግዘኩም እዩ። ገብሪሄር ትበሃል። ገብሪሄር ማለት ከንታይ ማለት ይኸውን? ግብርናይ እግዚኣብሄር ግብርናይ እግዚኣብሄር ግብርናይ እግዚኣብሄር ቁርብ ኣነ ፅራ ፅቡቅ ኣለሃን ሕጊ ቁርብ ገብሪሄር ማለት እሙን ኣገልጋሊ ማለት እዩ። እንጃ ጥቡ ፈቲንኩም ኣነርኩም ሓቂ ሓሶት ክሓትኩም ኣብ ግዜ ፆም ብምክንያት ጥምቀት ወይ እውን ዓመት በዓል ጓይላ ክግበር ፍቑድ እዩ። ፅቡቅላእንታይ ኢዳ ክንገብር ኣለና? ካብቲ ሕቶ ወፃእ እኒያ ናተ እያ ግን ከመይ ጌርና ክንሕልፎ ኣለና? እንዳፀምና እንዳሰገርና ብመዝሙር ተወሳኺ ከዓ ኣብ ግዜ ፆም ክንገብሮ ዘለና ተወሳኺ ነገራት እንታይ ኣ? ፆም ንፀውም ኢና ኣብቲ ርእሱ ፆም ተወሳኺ ንገብሮ ነገራት ክንሰግድ ኣለና። ኣብ በለለይ ንሽተይ ድ ክንሰግድ ኣለና። ሕግዞ ስዮም እንጆ ሓግዞ ኣርባዕተ ነገራት እስኪ ኣብ ፆም ስንታይ ግበር ማለት ኣርባዕተ ነገራት ክንናሳሓ ኣለና ክሕግዘኩም እየ ወስ ካልእ ምስካድ ኣሎ እንጆ ምስካድ ዓውል ክሳይቲ ዝብልከ ግን ዓውል ምስካድ ኣሎ ሓንቲ ሪፋኩም ሓንቲ ክልቲኦም ምስካድ መነሳሕታ እንታይ ዲኻ ኣብ ፆም እንታይ ግበር ንፅጉማት ፅጉማት ማሕጋስ ምስጋድ ምፅዋት ምፅላይ ምንሳር እንተኽኢልካ ከዓ ኣብ ቁርባን ትበፅሓ ምቕራብ ክንኦ መሊሶም ኣለዉ ንሽልባት ክልተ መሊሶም ኣለዉ ሰለተ ክምስ ኣለዉ ክልተ ማዕተብ ኢና ክንልበኩም ማዕተብ ኮ ናይ ፅንሓ ከንየት ሮምሽ ኣላ ጎን ማዕተብ ማዕተብን በረከትን ተዓዊትኩ ማለት እዩ። ናእውን ይቀኒልና ይቀኒልና ፆምና ሰላም ጀሚሩ ሰላም ይወዳኣልና። መጀመርያ ብጣዕሚ እየ ዘመስግነኩም ሓባይኩም ይባልኩም ንተዓዘብቲ ከዓ ሽምኩም ከተላለየ ስራሕ ዝምክያል ክመስግነኪ ኣነ ሽመይ ሰለሙን ምሕረት ኣብ ይበሃል። ይቆኒና ዝተባሃለ ሰብ ቅበል እዩ ኣነ ከ ሕጋ ዘብረሃሽ ይበሃል። ብጣዕሚ ይቀኒና ደጊመ ቁሩብ መንፈሳዊ ሕቶታት ኣለዋ ናይ ዝዓርፆ ምልስለ ዮ ሎም ማዓንቲ ሻድሸይቲ መዓልቲ ካብ ሰንበታ ፅዋማይታ ብቤተክርስትያንና እንታይ ኢላ ትፅዋዕ?
ከማቲ ገብርሄል ያሰ ቃል ህይወት ይስማልና ገብርሄል ከእንታይ ማለት ነው። ቃል ፈጣሪ ሀታሽ ግን ገብርኤል ማለት እስቲ እግዚአብሔር አምላክ ዝዞ ህግታት ምባብ ይፍጻም ይለፍት እንትን ይፈግናት ይሐሳብ እሺ ሐወይ ቅርብ እሺ ሰሊሃዊ ጽቡቅ አላህ እንዲሃ ገብርኤል ማለት ከዓ እሙን አገልጋይ ማለት እዩ። ጾም ምን ሰሪ ጾም አርባዓ ስለምንታይ ዓብ ጾም ተባሂሉ? ዓብ ጾም ንእግዚአብሔር ማን ዝክረሉ ጊዜ ስለዝኾነ እግዚአብሔር ኢየሱስ ክርስቶስ ተሰቅለሉ እግዚአብሔር ኢየሱስ ክርስቶስ ተሰቅለሉ መዓልቲ ምዃኑ እግዚአብሔር ንሰይሞ ስለዝኾነ ይመስለኒ ኣብ ዝኾነ ፍልጠት ይህሉ ወይ ጽቡቅ እንዲህ ፈቲንክ አደለኻ ቀዳሜቲ ምክንያት ጎይታ ባዕሉ ስለዝፀሞ ካልይቲ ከዓ ካብ ኩለና ፆማት ዝበዝሐ መዓልቲ ንፆማዳ ስለዝኾነት ማለት እዩ። ሓንቲ ከዓ ሕጂ ሓቂ ወይ ሓሶት ክንብልና ማለት እዩ። ኣብ ግዜ ፆም ብምክንያት ጥምቀት ወይ ዓመት ቆልዓ ጓይላ ክንገብር ይፍቀደና እዩ? ሰለስተ ክፍተታት መሊስኩም ኣለኹ ናይ ዘን ዝመለስኩምን ከዓ ሽልማት ኣለዋ እዚኣ ስድ ኣሎእዚኣ ከና ብጣዕሚ ኣኒና ናብ ሰላማ ጀሚሮ ሰላም ይወዳእና መጀመርያ ከወይ ብጣዕሚ እዩ ዘመስግነካ ንክብራት ተዓዘብትና ሽጋ ተላለየ ንጉሰት ዓለ ሰንበት ይበሃል ካብ ካንተ ዘሪ ከተማ ቢንተርቱር። እሺ ሎም ማዓንቲ ብምክንያት ዝዓብፆ ገለ ሕቶታት መንፈሳዊ ሕቶታት ክነቅርበልካ ኢና ነዚአን ድሕር መሊስካ ከዓ ሽልማት ኣለዋካ ማለት እዩ ተዳሊካ ዲ ሽልማት ክትቡን ኣለኹም ንዓንግናጀምር ሎም ማዓንቲ ሻድሸይቲ ሰንበት ካብ ኣፅዋማት እያ ብቤተክርስትያንና እንታይ ተባሂላ ትፅዋ? ክብሪ ሃገር ኣለ ትበሃል ገጋር ኣለ ኣጆ ቀሪካላ ኣበ ኣጆ ገብሪ ሃገረት ኮምዛት ቀሪበ ግን ኣለዎ ቀሪካ ገብሪሄር እያ ገብሪሄር ገብሪሄር ማለት ከንታይ ማለት እዩ ሓቱ መሊስ እያ ዲ ገብርሄር ማለት እሙን አገልጋሊ ማለት እዩሓቂ ሓስዶ ሓት ኣለይ ወይስ ወይ ድሓና ንሓተልካ? እሺ እታ ሳልሰይቲ ሓተል ሸዓነ ፆሞ ፍልሰታ ኣብየ ናይ ወርሒ ክንፀሙ ፆሞ ፍልተሳ ካብቶም ሸውዓተ ፅማት ናይ ቤተክርስትያንና እየ ፅሞ ሰነ ናይ ሰአነ እዩ ኣጃ ፍትን ፅቡፀን ይሃባ ሕዳር ፈትን
فتن صبو على انت حتى قصه دهري تملس دهري دام سنه ما اعرف سنه ما يسمى حجن كلك قنبك نحاسين حكي وي حسوت كتك حكي حسوت فلتي صوم دحنت عموت مرو ايكون نصوم حسوت صوم دحنت استعلالات صوم دحنت عموت مرو ايكون نصوم صوم دحنت عموت مرو ايكون نصوم صوم دحنت نصوم مين ايكون اوا اجي صوم دحنت عموت مرو دينا نصوم ويس اوا عموت مرو نصوم اجها فتدان ما حسيت كيدك صوم دحنت عموت مرو ايكون نصوم هو محاسبت عموت مرو ايكون تحاول يسدد لاولك اجي عموت مرو دينا نصوم ويس ايكون مالك تحاول تسكت تورالك عموت مرو ايكون نصوم تجي حقري حسوت تام حطت حتى كارلاس حقري حسوت حقيزنا كاينه زي تينا تينا اي دفا عبره له صني عبره لك تينا حنتي حطوني راح لا او يكون كالي اسا صحيح انت فتنك سي حاترم ابو زي صوم كنغبره زلنا توسخي نجر انتي اوكي እሺ አብ ግዜ ጾም ክንጎብሮ ዘለና ተወሰኺ ነገር እንታይዩ ከለጽበል ካንዘያ ማሳሃ እሺ አርባዓተ ተዋስ አርባዓተ ተዋስ ኦኬ ማሳሃ ታቁፎ ነገራት ምቁጣ ለኔ ለካን ተፈጋስ بعدها ሐገ ሙሉ መንሲ ትምላ አልካው ሁሉ ምንጽዋት ምስጋድ ምጽላይ ምንሳ እንተ ኺልና ሀ ቅዱስ ቁርባን ከንተር ወቅ ቆርባን ማለት ብጣዕሚና ነመስግነካ ብጣዕሚ ይቀኒልና ሲዲ ተፈራኒ በቃ ተፈራኒ ልሱ ተፈራኒ ብጣዕሚ ይቀኒልና ማዕተብ ይኻ ተወስድ ይዳ ንላዘንዲያ ጥቦ ያነልና ማዕተ ማይነበረ አብስራይ ፍቀድን ኮይኒ ሰሉ መጀመሪያ ከመ ይልከ ነዝ መደም ለክብርከን ተራይልከን ፈቃደኛ ታት መካን ከጣም ይዘብስከን መጀመሪያ እንደዘፍና ሽምከን ከተላል ያለ አንዝ ባል ያዳል ሰዋዱ እሺ አሮራሲ አሮራሳብ ስላሴ ባል ጂዘን ፈጣጣ ጉምል አንተ መልስከን አንይ ሐሽል ማርክ ተዋሃ አንተ ተጋግህ ማይት ዋሃባ لما انت شاد شيت معلتي كبس ما في كريستيانا بغيت كريستيانا انت تبغى هيلا تصور شاد شيت معلتي امشي لما انت لما انت تبغى هيلا تصور جابريل جابريل مالت انت مالت جابريل مالت انت እንዴ ቅድስት እኔ ቅድስት አዲና ድንግል ማርያም አልሶ ወደት ወልዴ ሄድ ዘበሰራ ሶ ቅዱስ ገብርኤል አሃ ገብርኤል ገብርኤል አጀብ ገብርኤል አጀብ ጽቡ አይደለ ፈትና አግዘኪ ገብርኤል ማለት ኡሙን አገልጋሊ ማለት ጾማ ፍንሰታ አብየን አይወር شوعت تصمامه في تكسيان على وين يكون اجي تصمم في ستها وين ابينا يوحينا نصوم افتح شاشه ورحي ورحي عندي شاشه ورحي اوكي شم نغرني كان تطري كاتيت تطري لكاتيت لنا لكم شالو نعكزك دهر تصوم اربع تصوم سي بتكرني كان يعني صوت فتنا هان شاد شيتي حجي شاوعيت ده شاوعيتي ورح انت تبال ترنيا سنة سنة شاد شيتي ده نحاسي نحاسي عرب ربع نتقومي نمشو عرب ربع
እንታ ያጾም ተባሂል ይጾም ጾም ጾም እንታ ይባል ጾም ማለት ነው ማይም ታይ ጾም እጅ ጾም ርባ አለና ምሽ እጅ ተነ ሩብዕ ዓርብን ጾምን ካስ ጾም እንታ ይባል ጾም እላለም ስለም ስነገርና ከን ወይ ሰሪያክ ትለያክን እጅ كل طفيل أجل أجل عن فتني سكي سكي كي أتعني أجل أجل نحك زكينا كم ديك تصوم سيسا تصوم أنت تصوم سيسا سيسا تصوم سكي حك زكين دي من الوقت بدي تجمر خينو تجمر عن ዘከኒናዘ ጾም ሮባ ጾም ግዜ ጾም በመክንያት ጥምቀት ወይ አመት ቆልዓ ጓላ ጓላ ከንገብሪ ፍቀነና ዲዩ ሐቄ ወይ ሐሶት አግዜ ጾም ያ ጓላ ወይ عامل قلعات انقسي قايله هنجبر فقدنا دي فقدنا ايو فقدنا ايو حقي وي حسوت حسوت ها زي ها هو عندي حج بخمي دا also ابغزت انقسي ابكاب حسب ابغزت امسي كاب قايله نغرات سي تحسم هنا حج نحركات تحسم كان ابغزت انقسي بخال نغرات حلفن بر بقايله كون كانت حلف بمتاك تقول لك ከባይ ወጥራ አርሶ በመዝሙር መዝሙር ታሚ አንይልና ቃለ ህይወት ይስማልና ዳርጋ መልስክን እንዲሆን ቁርቢና ሀጊዝናክ ሽልማት ተስቡ በክኒ ማዕተብ ክን በክኒና አተባልክ እንዲ አሉ ተውሳት ሆነ ከዚያ አብትራስክ ትገብሪያ ያ አንዴና ነብራንች ሰዩብ ሰላም ይፍጻሃና መጀመሪያ እድሜ ያህልክና ብዙ ህንጻክን በጣም የዘመስግነክን ለዞም ተዓዘብትና ሽንኩርት ነግራለ አኑን በጣም የለመስግን ቅድም ትን ስለድገበች አኑ ሚና ተስፋገች ይባል አና ና ጽነት ሳይባል በዚህ ምክንያት አብጾም ገለ ሕቶታት መንፈሳ ተክኒ ሽድሕር ከቢድክን ቃል ከልቴና ውስሶ ንጠቅዘክኒና ማለት لما عندي شاجيتي معلتي كبت كريستيانا اصوا ما كان كبت كريستيانا دبت كريستيانا انت كبت اصوا انا فلتني فتنا حاجه مشان لي قدام شو ما تصير هلا سنبت لما عندي شاجيتي ويني بعد ترديك قالو مش دبرزي ምንቻል ጋር አለ ይቀድሞስ ልሰት ፈጣይ ሆንሽ እትፈት እንደአን ከምርጫ መሃል ነሳለ ምርጫ ወከ ደሃም በገት ጅምራ ከበክን ቆሩ ታገተ ነገር ከን ከክና ያ ማለት ገብ ሀጃ ቆሩ አንተ ቃል ያኮ ስክና አንተ አንተ ፊደለ ገብረ ገብ ጽባለ ገብረ ሄሮ ያ ገብረ ሄሮ ታጅ ትርጉማ ከንታይ ማለት ነው እጅ ገሊጾም ነው ግሮም ያ ወይ ጓሳ እንጀራ ማለት አጥ ጻባ አይታት ያ ያ ወይ ጓሳ አግን ቃል ባላ ጥይያ ያ ወይ ጓሳ አጆይ አይ አይ ፈለጥ ጓንታለሽ እሙናገር ጾም አርባ ስለምን ታዩ አብጾም ተባለ ጾም ኢየሱስ ክርስቶስ ላይ ጾም ካለቲ ያ ምንታና ማለት ጾም ሲም እንታና ይጨምምበር ምን ተሐጣት ይቆናል ካፉልና ጾማት ንጾመን ካ ጾም አቢ ዝነውሐ ማዓልታት ዘለዎ ሽካለ ይንተስማል ሐቂ ወይ ሐሶት ልክ ዘራ አብግዜ ጾም በመክንያት ጥምቀት ወይ አመት ቆልዓ ጓይላ ከንገብር ይፈቀደናል ሐሶት ሐሶት ከሚገና ራ ማለት ጥምቀት ከትጎብሮ ይኻ ግን ትጓይላን እልልታን ዘይብሉ ከኸውን
ዝኸውን እወ ከምኡ ይትመራፅ ይመስለኒ ዝተሰዓረኸ ክንገብር ፍቀደና ድሕሪ ፆም ኣርባዓ ምስ ወደ ጓይላ ኣይፍቀደናኒ ጓይላ ይፍቀድኒ ግን ዓለማውያን ስለ ዝኾነ እቲ ብዙሕ ደይፍቀደና ነገራት ንገብር ኢና እምበር ጓይላ ይፍቀደኒ ይፈልጥ ይስምዐኒ ኣብ ግዜ ፆም ክንገብሮ ዘለና ተወሳኺ ነገርቲ ኣሎ ፆም ተኮይኑ ካብ መግቢ ካብገለ ንሕረም ኢና ኣብ ርእሲ ተወሳኺ ክንገብሮ ንኽእል ሰለስተ ኣርባዕተ ተዋሳኺ ንስሓ ጸሎት ምስ እዩ ምፅዋት ቂም ክትገድፎ ይቐራ ክትብል ኣለካ ባእሲ መሊስ ክና ይኹም ኩላ ምስጋዳሎስጋቁራ ኩለና ምነሳ ብዓብዩ ከዓ እንድሕር ክእለት ኣልካ ከዓ ንቆር ክኽኢልና ከዓ ዝፀት ኣኽለኒ ኸዓ ሻዕራይ ፆሞ ፍልሰታ ኣበናይ ወርሒ ይውዕልኣበናይ ወርሒ ንፀሙ ብዋርሒሪ ድዩ ቅሪ ለካት ድዩ በቲ መዓልቲ ሰነ ድዩ እንታይ እዩ ማለት ሰነ ሸን እ ሕጂ ትበሃል ሸን መሊስክና ያ በቲ ሽም ክትብሎ ስለ ዘለና እያ እምበር ወርሾ ናሓስ እያ ፅቡቅ እንደለዎ ምስለ ክንሰሉ ሓንቲ ሓንቲ ወስኸ መድዓ ስኽዳ ወስኸን ሓንቲ ዓ ፆም ኣርባዓ ሳሕተት ወላታ ፆም ኣርባዓ መዓስ ጅምር ፆም ኣርባዓ መዓስ ጅምር መዓስ ከይውድ መዓስ ጅምር መዓስ ይውድ ብዕለታት ማለት ድ ብሮናይ ጅምር ብሙሉእ እናርጋ መሊሶ ኖ እንዳርጋ ትኮይኑ በረከት ሲልስክን ትኸዳላ ይገርመ ክልተ ሲልያ ንበክልቲ ክል ተመሊሰን ኣርባዕተ መሊሰ ኒን ሓንቲ ተጋግአ ሓሙሽተ ዘይመሊሰ መስቀል እያ ክትዋሃባ ሓሙሽ ተመሊስካ ሲድ ኢኻ ትዋሃብ ድሕሪ ኣርባዕተ ፍርዓ መሊስክን ከዓ እዚአን መስቀል ማለት እዩ ሸይቀኒልና በላ ኣብ ብርሃንቲ ስኡ ብሰላም ኣብፃሓና መጀመርያ ከመይ ውዒልካ እግዚኣብሔር መስገን ከመይ ነይሩ ቅዳሴ ፅቡቅ ንክብራት ተዓዘብትና ሽምካ ተላልየለይ ሽመይ ኣስመሮም ትክለ ባሃል ዝቕመጠሉካ ዝሪክ ማለት እዩ ብምክንያት ዓበ በዓል ፆም ኣርባዓና ገለ መንፈሳዊ ክተታት ኣለዋና ሞ ክትምልሰልና ኢኻ ከምትኳኑ እግዚኣብሔር ኣምላኽ ክትቀዶ ምሪ ብዘክታ ይኮንኩን ዳሓ ክንሕግዘካ ኢናኻ ሎም መዓንቲ ሻሸይቲ መዓልቲ ኣፅዋማት ቤተክርስትያንና እዩ ቤተክርስትያንና እንታይ ተባሂላ ትፅዋዕ ሎሚ ገብርሄር ተባሂላ ትፅዋዕ ቃል ሂወት ተስማዓልና ገብርሄር ማለት ከ እንታይ ማለት እዩ ገብርሄር ማለት ብሩኽ ማለት ይመስለኒ እዚ ተጋገ ፅቡቅገዝካ ቅድሚ ካሜራ ናርካ ብሩኽ ማለት እዩ እግዚኣብሔር ኣምላኽስ እዚኣ ቁ ብርታዕ ትብለኒ እያ ብሩኽእሙን ኣገልጋሊ እሙን ኣገልጋሊ ትምሃርዋ ፅኒኩም መስለኒ እሙን ኣገልጋሊ ፆም ኣርባዓ ስለምንታይ እዩ ዓብ ፆም ተባሂሉ ፆም ኣርባዓ ስለምንታይ ዓብ ፆም ተባሂሉ ወይታና ንመድሐና ክርስቶስ ንኣርባዓ መዓልትን ንኣርባዓ ለይትን ዝፀመሉ ስለዝኾነ ማለት እዚ ካ ምእንታና ምእንቲ ደቂ ሰባት ካ ሓጢኣትና ንኣበሳና ክብል ዝፀሞ ማለት እዩ ሞ በዚ መንገዲ ከዓ ንሕና ከዓ ንዕኡ እንዳካ ዘከርና ንዑ እንዳሰተና ከዓ ንፀው ሙሉእ መልሲ እንዲያ ካልይቲ ከዓ ኣላታ ካልይቲ ከዓ ንሽ ካልይቲ
በኋላ እቲ ጾም ማለት በዓብይኻ ብሓፈሻ ከዓኒ ሓደ ካብቲ ሸውዓተ ናይ ቤተክርስትያናት ኣፅዋማት እያ ማለት እዩ። ብፍሉይ ካ ማለት ሲ ከምቲ ዝበልኩ ክሳብ ዝነውሕት እያ ኣብየት ፆመ ዳስተመሊስካኣለካ ሙሉእ መንሲ ብጣዕሚ ኣኒልና። ፆም ኣርባዓ መዓስ ጀሚሩ ፆም ኣርባዓ መዓስ ተጀሚሩ መዓስ ይውዳእ ከይተደናግረካ መታ መዓልቲ መዓልቲ ዕለት ክለስ ኣይኮነን መዓስ ጀሚራ መዓስ ውዳእ ማለት እያ መዓልቲ እዛ ናይ ሕጂ ዘለና እያ ድያ ላስኩሉ ግዜ ኣርባዓናሲ መዓልቲ መዓስ መዓልቲ ኢና ንጅምር ካብተናፅዋ ሸውዓተ መዓልቲ መዓስ ንጅምራ ካብቲ ሸውዓተ መዓልቲ ማዓስ ከትውድእ ድማ ዓርቢ ፀሎት እዩ ቀዳምካ ትውድእ ትንሳዕ ማለት እዩ ብጣዕሚ ሙሉእ መሲ ፆመ ፍልሰታ ኣብየናይ ወርሒ ይፅወም? ፆመ ፍልሰታ ኣብየናይ ወርሒ ይፅወም? ፆመ ፍልሰታ ኣብ ነሓሰ ይመስለኒ ኣይተኻልካ ኣብ ግዜ ፆም ብምክንያት ጥምቀት ወይ ዓመት ቆልዓ ክንገብር ይፍቀደና ማለት ጓይላ ክንገብር ይፍቀደና እዩ ኣብ ጥምቀት ወይ ከዓ ኣብ ፆም ኣይፍቀደና ምክንያቱ እግዚኣብሔር ኣምላኽ ነቲ ህፃን ወይ ከዓ ነቲ ንገብሮ ዘለና ክስታይ ሲ ብመንፈሳዊ ጌርና ዳ ባሪክናን ቀዲስናን ክንሕልፈ ግባኣና እምበር ጓይላ ንድሕር ጌርና ሲ እቲ ዝነበረ በረኸት ናይቲ ህፃን ከማ ንኸይድ ዘሎ ማለት ናይ ሸይጣን ገብረ ናይ ሸይጣን ዝበ ቃል ሂወ ተስማዕና ብጣዕሚ ሙሉእ መልሲ ሓንቲ ህፅቕ ከለኹ ፆም እስኪ ፆም ዝተወዳ ክንገብር ፍቀደና እዩ ጓይላ ምሽ ኣብዝኾነ እዋን ጓይላ ይፍቀደና እንታይ እሺ ቃል ሂወ ተስማዓልና ፆምና ብሰላማ ጀሚሩ ብሰላም ወዳእና ኩለን ስለ ዝመለስካ ያ ሽልማትሽሎካይቀኒየልና በልሽ ዕድሜና ክቢልካ ሕራይ ክምልስ እየ ክህትን እየ ምባልካ ብጣዕሚ እየ ዘመስግነካ። ነተዓዘብቲ ከዓ ሽምካ ክተላለየለ ኣም ሓዳሪ ሓዱሽ ይበሃል ኣባል ናይ ዝቤተክርስትያን ኮይነ ጥቕማጥ ዙሪ ካንቶን ዙሪ ቤተክርስትያን መዲና ኣለም ናይዙሪ ሕጂ ብምክንያት ዝዓብ ፆምና ሕቶታት መንፈሳዊ ሕቶታት ክሓትካ ኢና እሺ ሎ ማዓንቲ ሸርሸይቲ ሰንበት ካብ ፅዋማትና ቤተክርስትያንና እንታይ ተባሂላ ትፅዋ ሻድሸይ ትሰንበት ኮይና ገብርሄል ቃል ሂወት ስማዓልና ገብርሄል ማለት ከ ማለት ገብርሄል ማለት ኣብ እግሪ ጎይታን መድሐን ስስ ዝተምሃረ ወይከዓ ብለይቲ ወይትመፅ ዝምሃር ነበረ ሕጅታ ትርጉም ሽ ግብሬት ማለት ከምዚኣ ማለት ትርጉማ ገዘካ ኢና ቀላል ያ ጨዋ ፈልጣ ኢካ እኳ ንጊርናካ ተምሃሪ እሙን ኣገልጋሊ ማለት እያ ካብኣፍካ ፀኒሓ ፆመ ፍልሰታ ኣብ ማሕዳር ኣበይናይ ወርሒ ይፅዎ ፆመ ፍልሰታ ሸውዓተ ፆማት ኣለዋ ጥሪ ፆመ ፍልሰታ ድሕሪ ፆም ኣርባዓ ድዩ ዘሎ ማለት ፋሻ ድሕሪ ፆም ኣርባዓ ዘሎ ፅማት እዩ ድሕሪ ፆም ኣርባዓ እ ጥሪ ሕጂ ናይ ልደት እዩ ልደት ዝኸም ዘሎ ሕጂ ናብ ፍልሰታካ ናብ ኣወ ፋሻ ናይ ማርያ ገለ ዝግበሮ ቆርብ ክንትሕዘካ
ውልቅኻ ስለ ዝትገብሮ ጾም ኣብ ክልተ ይክፈል ብቤተክርስትያን ዝተኣወጀ ወይካ ዝተፃሓፈ ብውልቅኻ ስዋኤ ዝእቶ ብውልቅኻ ጾም ኣይንገርን ብቤተክርስትያን ስለዝተኣወጀኻ ዝተኣወጀ ግና ስለምንታይ ኢና ንነግር ዘለና ቤተክርስትያን ተኣወጀ ክንነግር ይፍቀደና እዩ እጂ ንምንታይ እዩ ዕላማ እዩ ክትነግር ሓደ በቲ ንዘይፈለጡ ንክፈልጡ በቲ ከዓ ዎ ንዘይፈለጡ ስክንክተፍልጥ ሓንቲ ክንሓተ ናይ መወዳእታ ኣብ ግዜ ፆም ብምክንያት ጥምቀት ወይ ዓመት ቆልዓ ጓይላ ክንገብር ፍቀደና እዩ እስከድገመለ ኣብ ግዜ ፆም ብምክንያት ጥምቀት ወይ ዓመት ቆልዓ ጓይላ ስክንገብር ፍቀደና እዩ ምክንያቱ ብሕልፊ ኣብ ጥምቀት ብዓብኡ ብዓብኡ ስጋ ወልደ እግዚኣብሔር ስለ ዝወስድ ጓይላ ይኹን ኣይፍቀድን ጓይላ ኣይፍቀድን እዩ ማለት እዩ ኣብ ጥምቀት ራድ ይፍቀደና ዓመት ቆልዓ ግን ፍቀደና እዩ ማለት እዩ መሰረት ዝፍቀደና ዩ ጓይላ ሲ ሕጂ ብጓይላ ብቤተክርስትያን ኣይፍቀድን እዩ ብጓይላ ብቤተክርስትያን ደረጃ ኣይፍቀድን ማለት እዩ ብሩህ ናይ ሓቂ ይቀኒልና ክንደይ መሊሱ ዝዓደምኩምና ሓንቲ ዝሓን በቃ ሓሙሽተ ድመለሰኒ ነራ እዚኣ ግን ተሕራ ኢልካ ምፃእኻ ግን እዚኣ ክመቅ ኣኽቢርካ ምፃእኻ ስእኹል እዩ ከይን ለምዳ ክንደይ ዝመለሰ ሲድኖ ሓሙሽተ ድ ሽዱሽ ነዚ ዕድሜና ክቢርኪ ሕራይ ምባል ክፍኣደኛ ምን ክብጣዕሚ ዘመስክነኪ ክቡራት ተዓዘብትና ሽም ክተላልዩለይ ሽመይ ኣስቴር ሃፍተ ይበሃል ኣብይ ክትቕመጢ ዝቕመጠሉ ኣብ ዙሪክ ማለት እዩ ሕጂ ብምክንያት እዚ ዓብዪ በዓል ፆም ኣርባዓና ገሊ ሕቶታት መንፈሳዊ ሕቶ ተቕሪብና ኣለና ሞ ትመልስልና ኢኸ ድሕር ከቢድ ከዓ ንዕግዘና ማለት እዩ ሎም መዓንቲ ሻልሸይቲ ሰንበት ካብ ፆማት ቤተክርስትያንና እዩ ብቤተክርስትያንና እንታይ ተባሂላ ትፅዋዕ ሎማዓልቲ እዚ ተኣሽሙ ኣጆኹንገያ ትጅምር ዋው ኣብ ኣፍያ ኣሎ ገብሪሄል ገብሪሄል ከን እንታይ ማለት ስራሓት ገብሪሄል ማለት ኣብ ሰለስተ መቃል ጌታችን እቲሓደ ክልተ እቲ ሓደ ከዓ ሓሙሽተ ገይሩ መቕሊት ዝሃቦም ማለት እዩ ገብሪሄር ማለት እሙን ኣገልጋል እሙን ኣገልጋል ፆም ኣርባዓ ስለምንታይ እዩ ዓብ ፆም ተባሂሉ ዝፅዋዕ ፆም ኣርባዓ ዓብዪ ፆም ዝተባህለሉ ጌታችን ኢየሱስ ክርስቶስ ምእንታ ናይ ኢሉ ካብ ሰማያት ወሪዱ ስለና ንዓና ንኸድሕን ኢሉ ካብ ድንግል ማርያም ተወሊዱ ተሰቂሉ ምእንታና ንኸድሕነና ግዴታ ወሪዱ ተሰቂሉልና ማለት እዩ ካልእ ነቶም ኣብ ሲኦል ዘለዉ ነፍሳት እቲ ኣዳም ሓጢኣት ዝወደቆ ንዓኣተን ንክርግን ማለት እዩ ኣብ ሲኦል ኣቲ ከዓ እተን ነፍሳት ከዓ ንከውፅእ ኣለና ዝመፀልና ኮይኑ ስማዓኒ ጌጋ ተልዩ ንኣርሙሉ ድሓን ፅቡቅ እንዲህ ዘለኺ
ቃለ ህይወት ተስማልና አብ ጾም 40 ንምታይና አብ ንብሎ ምክንያቱ ጎይታና ኢየሱስ ክርስቶስ ባሉ ስለዚህ ጾሞ ቀዳማይ ከላይካ ከሁሉና ጾማትካ ዝነውሐት ማልቲ ስለዚህ ኾነታ ሕተታ ተስማል። እሺ አብ ግዚ አጾማት በመክንያት ጥምቀት ወይ ዓመት ቆልዓ ጓላ ከንገብር ይፍቀደና እዩ ናይ ሐቅ ወይ ሐሶት ያ አይ ፍቀደና ሐሶት ሐሶት እንታይ ከንገብር አይፍቀደና እንታ ኸይልና ከንዝመር ከን ጸሊ ከን ወድስ ማለት አስቴን ሐፍቲ ጾማ ባ ማስ ጅምር ማስ ከይውድ كيت بدنا نغير مثلا معلتي وعلف قال يكون جمر مع اسمعتي خيود اها زود قالو 29 ماين منو معلتي معلتي معلتك سوني سولو سعر بقدر مشالو سوني لا تولو سوني زود قالو ها سنبتي معلتي اكاسو ديزيا صوم دهنت عمت ملو ايكون ما نصوم ጾም ደህነት አመት ሙሉ አይኮና ንጾም ሀቅ ጾም ጾማት ደህነሲ አመት አይኮና አመት ሙሉ አይኮና ንጾም ያ ሀቂ ሀተታስ ካውዲ እንደ ግንብር ትዒል ስለዘለ ቆሩ ሀንት ራታ ናይ ጾም ፍልሰታ ሀተም ጾም ፍልሰታ አበይ ወርሒ ይጽወም ጾም ፍልሰታ አብ ዝጽወመሉ አብ ነሐሴ ግዕዝ ነሐሴ ነሐሴ አዎ ነሐሴ አመልስከ ሓንታይ ወዳታ ናይ እግዚአብሔር ስለምንታይ ጾም ሰሪዕልና እግዚአብሔር ጾም ሰርዓልና ኣነ ከምዚ ዝመስለኒ እኳ ብልክዓ ኣይፈልጣኒ ግን ንዓናን ድሕነት ወይ ከዓ ንዓና መንገዲ ህይወት ዝወት ሲ እሱ በዓሉ ስለ ዘርኣየና ሲ እሱ ዩ ህይወት ይብሎ ኣነዳ ብልከ ግን እንደ እሱ እንዲ ኣብ መንጎ እግዚኣብሄርን ኣዳምን ዘሎ ናይ ትእዛዝ ተኣዛዝን ኣዛዝን ምዃንና ላትካ ማለት እዩ ኣስቴን ሃፍቴ ብጣዕሚ ኢና ነመስግነኪ ኣና ኣይመስግናኩ ክብረት ይሃበልና ኣኒየለ ሓንቲ ሴደት ንበኪና ክንደ ምልስ ኣርባ እግዚአብሔር ያለ ሰላም ይወዳና ሰላም ይወዳና